ኣክሱም እዩ፣ ካሊእ ሰብ ግን ኣይፈልጥ። ባሕሪ ነጋሽ ሲሳይ ኤርትራዊ ስለ ዝኾነ ዝብል ሰብ ድማ ይሰምዕ። ኣይኮነን፣ ወዲ ደብረ መንኮል እዩ፣ ኣክሱም እዩ ዓብዩ። እዚ እንዳገላበጥና ንዛረቦ ነገር ነንባዕልና መፈላለዪ ዘይንፈልጦ ነገራት እንዳምፃና ንበኣስ ኣለና ማለት እዩ። ዝተምሃረ ሰብ ዘምህሮ ነገር ሕዚ ምፍታው ማለትስ ዕሪና ኣይተረድአናን እውን ይብል ዓሻ። ሓደ ዓሻ እንተኾይኑስ ሰበይቲ ምእንቲ ክትፈትዎስ ሰበይቲ እከለ እኮ ከምዚ እያ እንዳበለ ጎረቤት እንተላ እንዳነገረ እዩ ዝዛረብ። ንሳ እውን ከፊእዋ ኣሎ። ግን ብዛዕባ ዳማቱ ሰበይቲ ይዛረብ፣ ብዛዕባ ካሊእ ሰበይቲ ይዛረብ። ናይ ገዝኡ ክንዲ ዝገብር ማለት፣ ነናይ ባዕሉ ክንዲ ዝገብር ማለት። ስለዚ ንሕና ምፍታው ማለትስ ኣይተረድአናን። ምፍታው ማለትስ ኢልካ ምፍታው እዩ እምበር፣ ካሊእ እንዳጸላእካስ ነቲ ትፈትዎ እየ፣ ትፈትወካ ትደልዮ ምርኣይ ኣይኮነን ማለት እዩ። ኣነ ንትግራይ ስለ ዝፈቱ ትግራይ ተፈጢረ፣ ንትግራይ ፈትዋ እዩ። ንኻልኦት ዘይጸልኣሉ ምኽንያት ሓደ እውን ንሱ እዩ። ንትግራይ ስለ ዝፈትዋስ እቶም ካልኦት ጸሊኤስ ጸላኢ ከይጸላእ እዩ ንትግራይ። ስለዚ ክፈትዎም ኣለኒ እቶም ኣብ ጥቓ ትግራይ እውን ዘለዉ ዝብል እዩ። በዚ ዓይነት ኮንሰፕት ኢና ክንምህሮም ዘለና። ስለዚ ሓደ እተን ናይ መወገዲ ዝበሃላ ሰብ ንሰብ ክነዘራርብ ዝበሃል ዘሎ ትኽክል፣ ጽቡቕ መንገዲ እዩ ኢለ ይሓስብ። ግን ሱር ዝሰደደ ነገር እኒሄ። እቲ ሱር ዝሰደደ ነገር እቶም ምሁራት ከምቲ ዘበላሸውዎ ከዕርይዎ ኣለዎም። ከዕርይዎ ኣለዎም። ዘይኮነ ታሪክ ጽሒፍና ኢና። ዘይኮነ ጭላፍ ነገር ኣምጺና ኢና። ዘይእመን ነገር እንዳደርባሕና ኣነን ንሱን ብዝብል ኢና ኣምጺና። እቶም ወለድና ከምኡ ኣይነበሩን። ደብረ ቢዘን ክንከይድ ኢና ተባሂሉ ዶ? ደብረ ቢዘን ንኸይድስ ናቶም ስለ ዝኾነ ኣይኮነን። እቶም ዝመስረትዎ ነቲ ገዳምስ ወዲ ኣኽሱም እዩ። ይሓ ክንከይድ ኢና እንተተባሂሉስ ይሓ ዝመስረትዎ ተመጺኦም ካብ ኤርትራስ ናይ ትግራዎት ስለ ዝኾነ ኣይኮነን። እቶም ዝመስረትዎ ኣውደ መዝራእተ ክርስቶስ እዮም፣ ካብ ሓማሴን እዮም መጺኦም። ከምዚ ዝበለ ታሪክ እዩ ዘለና። ቲን ቲን ተባሂሉ ዝምቀል ታሪክ የብልና። ክንማቐል ተደሊና ሕዚ ንማቐል። ናይ ትግርኛ እውን ጽሓፍዎ ኣሎ። ትግርኛስ ክንማቐል ዶ ኾን ንደሊ ንኸውን ኢሎም። ከይንሰማማዕ ትግርኛ ንደሊ። ትግርኛ ንመቕሎ እሞ ምንቲ ክልቴና ንተሃላለኽ ዘለናስ ንምንታይ ንመጻለዪ ንገብሮ? ሓደ ከም ዘይንሰማማዕ ጌርናስ ሓደ መሰው ዝብለስ ሓደ ሸሓነ እንዳበለ ተፈላለና ምንቲ ከይተሰማማዕካ ጸርፊ ከይሓወስካ ትነብር ማለት እዩ። ስለዚ ናይ ሚውዝየም ኣቕሓ ኣይኮነን ትግርኛ፣ መረዳድኢ እዩ። ክንረዳዳኣሉ ዘይንኽእል እንተኾይናስ ክንጻረፍ ተባሂሉ ከዓስ ዝድከሞ ትግርኛ ይርደአኒ ንዓይ። ስለዚ እሱ ገዲፍካ ናይ ጽልኢ እንተኾይኑ እቲ ትግርኛ ትገድፎ እውን ወረ ካሊእ ዛር እንታይ ጸልእካ ምሰማዕ። ስለዚ ንፍቕርን ንሕውነትን ክኸውን ንገብሮ እንድሕር ኮይኑ እዩ። ስለዚ ናይቶም ሓረስቶት ገለ ብዙሕ ተዛሪብካስ ኣብቲ ናይ ቋዕሞ ናይ መጽሓፍ ምረቓ ነይሩ ሓደ ወዲ ገላ። ሕዚ ገላ ከመይ ኢላ ትግራይ ከም ዝኾነት ግዛዕ ግዛዕ ብዙሕ ይዛረብ ነይሩ ኣሎ። ደሓር ኣለዉ እኮ ሰለስተ ኣርባዕተ ገላ ማእከሉ ግዛይ ረሲዕካዮም ኢኻ ኢሉ። እታ ናይዚኣ ናይ ትግራይ እገላ ኣላ፣ ናይ ኤርትራ እውን እገላታት ኣለዋ። ካብ ኩሉ ንላዕሊ ኩሎም እገላ ባዕሎም ይቃረቡ ከዓ ደቂ እገላ ኢና ተባሂሎም ስለ ዝዛረቡ። ስለዚ እዚ እዩ ክጠናኸር ዝደሊ ዘሎ። ስለዚ እቲ ምጽላእስ ናይ መፍተዊ መንገዲ ጌርና ኣይንሕሰቦ። ምፍታው ምፍታው እዩ በቃ። ሰብ ስለ ዝኾነ ትፈትዎ፣ ምሳኻ ስለ ዘሎ ትፈትዎ፣ ምሳኻ ዝነብር ስለ ትደልዮ ትፈትዎ፣ ገለ ገለ ማለት እዩ። እቶም መንግስታት ሽዑ ሓሲቦምስ ንዓና ኣብዚ ኪድ፣ ንዓና ኣብዚ ኪድ ክብሉና ከለዉ ኣይንኸድን፣ በዚ ኢና ንኸይድ ዝብል ነገር ክመጽእ ዝኽእል ናይ ምፍታው መንገድና ምዕሩይ ተኾይኑ ጥራሕ እዩ። ስቕ ኢልና እንድሕር ጥራሕና ጸኒሕና ግን፣ ንዓ በዚ ኪድ ተኢሎምና፣ መንግስተይ ኢልዎ፣ መንግስተይ ኢልዎ ዝብል፣ መንግስቲ ከም ግዛዕ ካብ ኣምላኽስ ትሕት ኢሉ ዘሎ ሓደ ነገር ጌርና ስለ ንሓስቦ፣ ሰባት ከም ዘይኮኑ ጌርና ስለ ንሓስቦ፣ እቶም መንግስቲ ሒዝና ዝብሉ፣ ንዓኣቶም ክንእዘዝ ኣለና። መጽሓፍ እውን ይብል እዩ፣ እንታይ እዩ ዝብል፣ ናብ ገደል ክንኣቱ ንኽእል ኢና። ሕዚ ዝኒሀ ናይ መንግስቲ ኮንሰፕት፣ መንግስትስ ብህዝቢ ክቕየድ ኣለዎ ዝብል እዩ። ስለዚ ህዝቢ ክመርሖ እንድሕር ኮይኑ፣ ህዝቢ ንቕሕ ክብል ኣለዎ ዝብል እዩ። ብዙሕ ንዛረብ ንኽእል ኢና፣ ግን እዚ ይኣኽለና።